ልሙድ ማለት እዩ ማህደር ኢስላም ኣለና። ከመይ ቀኒኹም እናበልኩ፣ ንኹላትኩም ኣብ ዘለኹም ሰላም ትምንየልኩም። ናይ ሎማዓንቲ መደብና ማህደረ ኢስላም ብዛዕባ ናይ ሰይድና ኣደም ዓለይሂ ሰላም ኢና ንዛረብ ዘለና ክሳብ ሕጂ ማለት እዩ። ግን ናብ ቅድም ከላልየኩም፣ ንኡስታዝ ኣቡ ሓኒፋ። ሸኽ ኣቡ ሓኒፋ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ። ሚት ክፈታ ናይ ታሽሙ። ኢንሻኣላህ። ሰላም ዓለይኩም ወረሕመቱላሂ ተዓላ ወበረካቱ። ክቡራት ኣሕዋትን ኣሓትን፣ ልባዊ ሰላምታ እናቕረብኩ፣ ኢንሻኣላህ ተዓላ ጥዑም፣ ዓብዪ ጥቕሚ ዘለዎ ኣላህ ይሰልመክ። ባረከላሁ ፊክ ሸኽ ኣቡ ሓኒፋ። ከመይ ትኸውን? መጀመርያ እንኳዕ ደሓን መጻኻ። ሸኽ ኣቡ ሓኒፋ፣ ምናልባት ከይመላለስ ሚዩት ግበር ኣኹ ስዒደይ፣ ኣነ እኮ ገይረ ኣለኹ መስለኒ። ጠይብ፣ ኣቡ ሓኒፋ፣ ኣብ ዝሓለፈ ግዜ እንታይ ተዘራሪብና ኔርና? ብዛዕባ ናይ ሰይድና ኣደም ከምቲ ዝረኣናዮ ማለት እዩ። ሰይድና ኣደም ከመይ ገይሩ ተፈጢሩ ርኢና፣ ከመይ ገይሩ ናብ ጀና ኣእትይዎ ኣላህ ስብሓን ወተዓላ፣ ከምኡ እውን ሓዋ ማለት እዩ። ምስ ሰይድና ኣደም ሓዋ እውን ከመይ ገይራ ተፈጢራ፣ ናብ ገነት እውን ኣትዮም፣ ኣብታ ገነት ከዓኒ ሓንቲ ኦም ወይ ከዓ ፍረ ኣይትብልዑ ኢልዎም ኣላህ ስብሓን ወተዓላ፣ ንዓ በሊዖም ኣብ ተኣሽሙ ወዲቖም ማለት እዩ። እቲ ናይ ኣላህ ኣይተኸተልዎን ወይ ከዓ ኣይሰምዑን ወይ ከዓ ኣታሊልዎም ሸይጣን ክንብል ንኽእል ማለት እዩ። ተጋግዮም ከምቲ ወዲ ሰብ ዝጋገዮ ማለት እዩ። ስለዚ እዚ ወስዋስ ናይ ሸይጣን እዚ ኢብሊስ ንኽበልዕዋ ገይሩ ኣብዚ ኣብፂሕዎም ማለት እዩ። እዚ እውን ርኢና ነርና ዝሓለፈ ግዜ ማለት እዩ። ስለዚ እስኪ ሎም መዓልቲ ብዛዕባ ናይ ንዙል ኣደም ወሓዋ ካብ ጀና ኣላህ ስብሓን ወተዓላ ምስ ኣውፅኦም ማለት እዩ፣ እህቢጡ ሚንሃ ጀሚዐን ኢሉ ምስ ኣውፅኦም፣ ብድሕሪኡ ንመጀመርታ ግዜ ናበይ እዮም ከይዶም፣ ናበይ እዮም ወሪዶም? ካብዚ ክንጅምር ማለት እዩ እቲ ታሪክ። ፍዕለን ሸይጣን እውን ወሪዱ እዩ ሽዑ። ኣላህ ስብሓን ወተዓላ እውን ንኩሎም ባዕድኩም ሊባዕድ ዓድው ኢሉ ተዛሪቡሎም ማለት እዩ። ኣንጻር ኮይኖም ዝነብሩ ክልተ ባእታታት ኣለዉ እዚኦም ማለት እዩ። ስለዚ እቲ ታሪክ ጋና ምሸውቕ እዩ ዘሎ፣ ይቕጽል ኣሎ ማለት እዩ። ናይ ሎማዓንቲ ናይ ሰይድና ኣደም ኣበይ ወሪዶም፣ ከመይ ከ ነይሩ ኣወራርድኦም ዝብል ኢና ክንርኢ። ባረከላ ፊክ ሸኽ ኣቡ ሓኒፋ፣ ትፈደል። الحمد لله رب العالمين، والصلاة والسلام على أشرف الأنبياء وسيد المرسلين سيدنا محمد وعلى آله ሚት ኣላ ኣብታ ሽሙ። ክፈታ። تفضل ሕጂ። الحمد لله رب العالمين، والصلاة والسلام على أشرف الأنبياء وسيد المرسلين سيدنا محمد وعلى آله وصحبه والتابعين وعلى من سار على نهجهم إلى يوم الدين وعنا معهم برحمته وكرمه إنه رب جواد بر رحيم. ኦኬ፣ እንዳኸድና ከለና ምስዚ ጥዑም ዛንታ ናይ ሰይድና ኣደም ዓለይሂ ሰላም፣ ከምኡ ድማ ናይ እቲ መጀመርታ ሲቪላይዜሽን ዲና ንብሎ ንሕና፣ ወይ ንህፀት ናይ ደቂ ሰባት ተጀምረሉ እዛ ዓለም እዚኣ ብምሉኣ ከመይ ገይራ ወይ ድማ ኣብ ናይ ናብራ ናይ ደቂ ሰብ ገለ ክንኣቱ እንከለና ሲ ኣብቲ መጀመርትኡ ጠብዓን ብሰይድና ኣደም ዓለይሂ ሰላም ከምኡ ድማ ሰበይቶም ሓዋ ዓለይሃ ሰላም። ከምቲ ዝበልካዮ ኣፈጣጥራ ናይ ኣደም ዓለይሂ ሰላም ከምኡ ድማ ሓዋ፣ ረብል ዓለሚን ስብሓነ ወተዓላ ብጀና ኣእትይዎም፣ ተጋግዮም። ጠይብ፣ ብዝያዳ ድማ ረብል ዓለሚን ስብሓነ ወተዓላ ናብ ኣደም ኣልጊብዋ ረብል ዓለሚን ስብሓነ ወተዓላ ብቁርኣን ዝያዳ ካብ ናብ ሓዋ። ፈዓሳ ኣደሙ ረበሁ ፈገዋ። ያኒ እንታይ ማለት እዩ? ኣብ ካልእ ሃይማኖታት ዝብለካ ኣደም ሓንቲ ጌጋ ኣይነበሮን፣ እታ ሰበይቱ ደኣላ ኣጋግያቶ፣ ሂዋን ኣጋግያቶ፣ ሸይጣን ድማ በታ ተመን ገይሩ፣ ያኒ ንክልቲኦም በቃ ኣስሒቱ። እዚታት ኩሉ፣ ጠይብ፣ ማንም መርትዖ ከም ዘይብሉ ቅኑዕ ከምዚ ምዃኑ ድማ ረብል ዓለሚን ስብሓነ ወተዓላ እዚ ጌጋ ዝርድእዎ ዝነበሩ ብዙሓት ሰባት ከእርምን ንዓ ከተኻኽል ኢሉ ረብል ዓለሚን ስብሓነ ወተዓላ ኣብቲ መጨረስታ መልእኽቲ ረብል ዓለሚን ስብሓነ ወተዓላ ዘውረዶ እዘን ነጥብታት እዚኣተን እምበኣርከስ የብለና ማለት እዩ፣ ይሕብረና ወይ ሓታ እቲ ናትና ኣተሓሳስባ እውን ይእርሞ ረብል ዓለሚን ስብሓነ ወተዓላ። فعصى ربه، يعني فعصى آدم ربه فغوى። ንዓና እንታይ ዝበሃል የብልና ከምዚ ማለት ሲ ዘተሓሳስብ ወይ ድማ ቁሩብ ትለይ ዘሕፍር ዘሐንኽ ገለ ይብልና። ንሕና ተኺልና ከምታ ረብል ዓለሚን ዝበላ ብዛዕባ ናይ ሰይድና ኣደም ዓለይሂ ሰላም ኣብ ቁርኣን ክንብል እንከለና ኣደም ተጋግዩ። ጠይብ፣ ክጋገ እንከሎ ኣደም እዚ ብሰንኪ ናይቲ ተፈጥሮኡ ድኹም ገይሩ ስለ ዝፈጠሩ ረብል ዓለሚን ስብሓነ ወተዓላ ተፃዊሩ ክንደይ ኣቢሉ ተቓሊሱ ኣቢሉ ግን ደኣ ኸኒ ዳሕራይ መጨረስትኡ ኣብቲ ድኽመት ናቱ ወዲቑ ኣደም ዓለይሂ ሰላም። ብከምኡ እዩ ድማ ረብል ዓለሚን ስብሓነ ወተዓላ ጋና ከይወረደ እንከሎ ካብ ጀና ናብ መሬት ረብል ዓለሚን ስብሓነ ወተዓላ ዘንቢ ቆፊሩሉ ተደምሲሱ እዚ ነገር እዚ። ዳሕራይ ኣብቲ መዲብዎ ዝነበረ ረብል ዓለሚን ስብሓነ ወተዓላ ከስ ንክኣቱ ኣደም ዓለይሂ ሰላም ናብ መሬት ረብል ዓለሚን ስብሓነ ወተዓላ ክወርድ እንከሎ ናብ መሬት ኣደም ዓለይሂ ሰላም። ጠይብ፣ ብሰንኪ እታ ጌጋ ናቱ ኣይኮነትን፣ ብሰንኪ ናይቲ ሓጢኣት ተሰክሞ እኮ እዩ ረብል ዓለሚን ስብሓነ ወተዓላ ካብ ጀና ሰጒግዎ ኣይበሃልን እዩ። ግን ደኣ ኸኒ እቲ ቅድሚ ምፍጣሩ ንኣደም ዓለይሂ ሰላም መዲብዎ ዝነበረ ረብል ዓለሚን ስብሓነ ወተዓላ ደልይዎ ዝነበረ ረብል ዓለሚን ስብሓነ ወተዓላ ንክካየድ ኣብዚ ዓለም እዚ እምበኣርከስ ንክካየድ ምእንታን እታ እዋና ኣኺላ ወኣደም ድማ ስብሓንላህ ካብታ ተኸልከለ ኦም ይበልዑ ማለት እዩ። እሱን ሄዋንን ኸላስ እንታይ ኮይነ ማለት እያ እታ እዋኖም ኣኪሎም ካብ ሕጂ እኒኦ ክወርዱ ኣለዉ ናብ መሬት። ከም ብሓድሽ ተቓሊሶም ካብቲ ክብ ዝበለ ደረጃ ረቢ ስብሓነ ወተዓላ ሂብዎም ዝነበረ ሓንቲ ካይሰርሑ ሓንቲ ካይገበሩ እምበኣርከስ ሕጂ ናብኡ ንክምለሱ ምእንታን ናይ ግድን ክሰርሑ ኣለዎም፣ ናይ ግድን ክቃለሱ ኣለዎም፣ ናይ ግድን ክፅዕሩ ኣለዎም፣ ናይ ግድን እዚ ኩሉ ረብል ዓለሚን ስብሓነ ወተዓላ ካብኡ ኣጠንቂቕዎም ዝነበረ ጀና ተጠንቀቕ ካብ ሸይጣን፣ إن الشيطان لكما عدو فاتخذاه عدوا። እዚ እንታይ እዩ ዝበሃል? እዚ ዓድው ናትኩም፣ እዚ ፀላኢ ናትኩም። ኣብ ጀና እንከለዉ ዝተርሕዮም ንሳቶም ብዙሕ እንታይ እዩ ዝበሃል፣ ካብኡ ዘፍርሖም ገለመታት ገለ ወይ ድማ ብዙሕ ኣይፈርሕዎን ክንድቲ ዝግብኦ ገለ። ሕጂ እታ ነገር እቲኣ ምስ ወዓለት ተሰሚዕዎም እቲ ናቱ ዘሎ ክፍኣትን ፅልእን እዚኣ እምበኣርከስ ሒዞማ ናብዛ ዓለም እዚ ረብል ዓለሚን ስብሓነ ወተዓላ ወረዱ ወይ ድማ ናብዛ መሬት እዚኣ ወርዱ። ከም ብሓድሽ እዛ መሬት እዚኣ ጠይብ ነጥቢ ብነጥቢ ሓደ ብሓደ ምእንታን ክንህፅዋ እዛ ዓለም እዚኣ ወይ ድማ እዛ መሬት እዚኣ ስብሓን ደልዩ ዘሎ ረብል ዓለሚን ስብሓነ ወተዓላ ነዛ መሬት እዚኣ ክንህፃ እዚ ኩሉ ኸይራት ረብል ዓለሚን ስብሓነ ወተዓላ ኣብኣ ኣቢልዎ፣ ስብሓንላህ፣ ኣውሪድዎ ዘሎ፣ ኣብኣ ፈጢርዎ ዘሎ ረብል ዓለሚን ስብሓነ ወተዓላ እምበኣርከስ ጎርጊሮም ነዚ ሓርኮትኮት ኢሎም ፅዒሮም ንዕኡ ረኺቦም ነዛ መሬት እዚኣ እምበኣርከስ ንክንህፅዋ ረብል ዓለሚን ስብሓነ ወተዓላ ኣደምን እቶም ዘርኢ ናቱ ክሳብ እቶም መጨረስታ ሰባት ኣብዛ ዓለም ዝርከቡ እንዲ ደልዩ ዘሎ ረብል ዓለሚን ስብሓነ ወተዓላ። ፈቲ ናይ ብሓቂ ቀደር ናይ ረብል ዓለሚን ስብሓነ ወተዓላ፣ እቲ ናይ ብሓቂ ፈተና ረብል ዓለሚን ስብሓነ ወተዓላ ደልይዎ ዘሎ ካብ ደቂ ሰባት እምበኣርከስ ኣብዚ ጅምር ማለት እዩ። ነዚኣ ረብል ዓለሚን ስብሓነ ወተዓላ ንኣደም ዓለይሂ ሰላም ከምኡ ድማ ንሄዋንን ከምኡ ድማ ነቲ ሸይጣን ረብል ዓለሚን ስብሓነ ወተዓላ ኢልዎ፣ اهبطا منها جميعا። ረብል ዓለሚን ስብሓነ ወተዓላ ኢልዎም፣ ኸላስ ውረዱ። ካብታ ጀነት እያ ናብ መሬት ማለት እዩ። ጠብዓን ክወርዱ እንከለዉ፣ እንሻላ፣ ከምኡ እቲ ናብ ስዋል ንኸይድ ሓሲበ ነይረ፣ ጀሚርካያ ተቕሪበን መስለኒ። እቲ ክወርዱ እንከለዉ እንታይ ግዲ ዘሎ፣ መብዛሕትኡ ማለት ሃይማኖታት ነናቱ ኣረኣእያ ክህልዎ ክእል እዩ። ዋላ ዝሓለፈ ግዜ እውን ብዛዕባ ናይ ጀና ክንዛረብ ከለና፣ እታ ጀና ኣብ መሬት ድያ ዘላ ወይስ ኣብ ሰማይ ገለ ዝብል እውን ዓብዪ እንተኣሽሙ ኣሎ። ከከም ኣረዳድኦም ወይ ከዓ ከም ትርጉሞም ይኸዱ ኣለዉ ማለት እዩ። ሕጂ እቲ ንዓና ኣብዚ ፍልይ ዝበለ እስልምና ኣስተምህሮ ነዚ ሓቅታት እዚ ብምንታይ ይገልጾ እዩ ንሪኦ ዘለና ማለት እዩ። ስለዚ ዋላ ኣብታ ናይ ጀና እንድሕር ኣብያ ነይራ ክንብል እውን ኣብ መሬት ድያ ነይራ፣ ወሪዶም ድዮም ናብ መሬት ድዮም ወሪዶም ወይሲ ኣብዚ ስለ ዝነበረ ድያ ወይሲ እቲ ምውራድ ዝበሃል ንባዕሉ ካልእ ትርጉም ኣለዎ ወይ ከምዚ እህቢጡ ሚስረን ፈኢነ ለኩም ማ ሰኣልቱ ይብል። እዚ ህቡጥ ዝበሃል ወይ እህቢጡ ሚስረን ክብል ከሎ ውረዱ ኪዱ ማለት እዩ ዝብል ኣተሓሳስባታት እውን ኣሎ። ሕጂ እታ መሬት እቲኣ ንሳ ድያ ኣብኣ ድዩ ገይሩሎም ነይሩ እታ ጀና ኣብ ሓንቲ ኤደን ትበሃል ቦታ፣ ገሊኦም ኣብ ኢራን ይብልዋ፣ ገሊኦም ገለ ዝተፈላለየ ቦታ ትህብዋ እዮም ማለት እዩ። ነዚኣ ከይገለጽካ ከይትሓልፍ ኢለ እየ። ካልኣይቲ እዚ ናይ ክወርድ እንከሎ ሰይድና ኣደም ኣደም ዓለይሂ ሰላም ኣበይ ቦታ እዩ ወሪዱ? ብፍላይ ናይ ቦታ ኢና ሕጂ ቅድም ክንዛረበሉ እሞ ድሓር እቲ ናቶም ታሪክ ከዓ ንዛረብ ማለት እዩ። ምክንያቱ ብዙሕ ዘረባታት ስለ ዘሎ ኣብ ጅዳ እዩ ወሪዱ፣ ኣብ ሂንዲ እዩ፣ ስሪላንካ፣ ቤተል መቅደስ፣ ከምዛ ዝበሃል ብዙሕ ኣብ ዓረፋ እውን ተራኺቦም፣ ዓረፋ ተባህለ እውን ብኸምኡ እዩ። እዚታት ሕጂ ብዙሕ ስለ ዘሎ ማ ሁወ ልሓቂቃ እቲ ሓቂ ከመይ እዩ ንዝብል ኢና ማለት እዩ። ግን በታ ናይ ጀና ጀምረልና እንሻ ኣላህ። طيب، جزاك الله خيرا إن شاء الله تعالى. طبعا ካብ እንታይ ዝበሃል ወሪዶም፣ ካብ ያኒ ጀና እዮም ወሪዶም ይብሉ እቶም ዑለማ። ዳርጋ እቶም ሙዕተዚላ ዝበሃሉ እቶም ራሽናሊስት ንብሎም ማለት እዩ። እቶም ሎጂክ ቅድሚ ኩሉ እንታይ ዝበሃል ዘብሉ ማለት እዮም። ያኒ ስብሓንላህ እዚ ያኒ ናብኡ ዝፍረዱ ያኒ እቲ ሎጂክ ሲ እሱ እዩ ፍራዲ ክኸውን ዝግብኦ። እቲ ኣያት ናይ ቁርኣን ተንዚል ንብሎ ንሕና ማለት እዩ። እዚ ኣው ዋሕይ ንብሎ ማለት እዩ። ፈቲ ዋሕይ ከምዝን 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 ክብለና እንከሎ እዚ ዋሕይ እዚ طيب ቁርኣን ይኹን ወይ ድማ እታ ሱና ናይ ረሱሉላሂ ሰለላሁ ዐለይሂ ወሰለም፣ ለኣኑ ሓታ እቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ካልኣይ ክፋል ናይ ዋሕይ እንድዩ። ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም ኡቲቱ ልቁርኣነ ወሚስለሁ መዓሁ፣ ረብል ዓለሚን ስብሓነ ወተዓላ ቁርኣን ሂቡኒ፣ طيب ቁርኣን ኣውሪዱለይ፣ ዘረባ ናይ ረብል ዓለሚን ስብሓነ ወተዓላ ማለት እዩ። እቲ ያኒ ቁርኣን ንብሎ ዘለና እዚ ኣብ ኣእዳውና ዘሎ ሙስሓፍ መዝገብ ናይቲ ቃላት ናይ ረብል ዓለሚን ስብሓነ ወተዓላ ናብ ሰይድና ሙሓመድ ሰለላሁ ዐለይሂ ወሰለም ዘውረዶ። ፈዚ ሓደ ወይሎም ረሱሉላህ ሰለላሁ ዐለይሂ ወሰለም ከምኡ ዝኣመሰለ ድማ ካልኣይ ምስኡ ዝኸይድ ዋሒ ድማ ረብል ዓለሚን ስብሓነ ወተዓላ ሂቡኒ። እዚ ድማ እቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ንብሎ ማለት እዩ። طيب ፈኣብዚአን ክልተ እዚኣተን ብዙሕ ነገራት طيب ሙምኪን ኣብቲ ፈለማ ኣደምሶን እቲ ሓንጎል ናይቲ ወዲ ሰብ እንተ ደኣ ምሁር እንተ ደኣ ዘይኮይኑ፣ እዚ ሰብ እዚ ብዙሕ ነገራት ብዛዕባ ናይ ቁርኣንን ናይ ሱናን ዝፈልጦ ነገር እንተ ደኣ ዘይብሉ እንድሕር ኮይኑ፣ እዚ ኣብ ቁርኣንን ኣብ ሱናን ዘሎ ሓደ ሓደ ነገራት እንተ ደኣ ንዕኡ ዘይተፈሰረ፣ ንዕኡ ዘይተገለጸ፣ ያኒ ጽቡቅ ገይሩ እንድሕር ደኣ ዘይተገለጸሉ፣ ሙምኪን ኣብቲ ፈለማ ምስቲ ሓንጎል ናቱ ስብሓንላህ ዝሳነየን ዝካየድን ኮይኑ ኣይስምዖን ንሰብ እዚ። ፈብዚ እንታይ ይብለካ ማለት እዩ? ኣብዚ ከምዚኣ እንድሕር ኮይና ሲ ሓደ ካብ ክልተ ክገብር ኣለኒ። የኣማ ተዓሚተ ነቲ ዋሕይ ክወስድ ኣለኒ፣ የኣማ በቃ እቲ ሓንጎለይ ዝብለኒ ዘሎ እንተ ደኣ ምስቲ ሓንጎለይ ዘይተጋጠመ እዚ ነገር እዚ፣ ኣነ ነዚ ነገር እዚ ክነጽጎ እየ። እዚኣቶም መን እዮም? እቶም ሙዕተዚላ ንብሎም ወይ እቶም ራሽናሊስት ንብሎም ወይ ያኒ ሎጂክ ቅድሚ ኩሉ ገለ ዝብሉ ማለት እዩ። ማዕረ ሓተ እቲ ቁርኣን ናይ ቁርኣን ኮይኑ ሱና ናይ ረሱል ሰለላሁ ዐለይሂ ወሰለም እንተ ደኣ ምስቲ ናቶም ዘሎ ሎጂክን ምስቲ ናቶም ዘሎ ንእሽተይ ኣስተርድኦ እንድሕር ደኣ ዘይተጋጠመ እንታይ ይብሉኻ ማለት እዩ? እዚ ንሕና ነጽጎ። እዚ ድማ ኣይኮነን ኣብቶም ዝሓለፉ፣ ሓተ ኣብዚ ንሕና ዘለናዮ እዋን እውን ብዙሓት ሰባት ኣለዉ ከምኡ ዝገብሩ ማለት እዩ። ቡኻሪ ከም ዝብለና ኣሎ፣ ሳሒሕ ሙስሊም ከም ዝብለና ኣሎ። ያኺ እዛ ኣያ እዚኣ ሲ እንድዒ ኣብዚ ንሕና ዘለናዮ እዋን ምስቲ ናይ ሳይንስ ገለመታት ሲ ትኸይድ ኣይትመሰልን እያ ገለመታት ኢሎም ሃላ እዚኣ ንነጽጋ። طيب ወነዓ ኣብ እስልምና ብዙሕ ነገራት ንደቂ ሰብ ዘሕይሮም፣ ፍዕለን ዘሕይሮም እንታይ ማለት እዩ? ኬድካ በል፣ ያኒ ኻላስ ድቃስ ይስእነካ፣ ኬድካ በል ሕጂ ንስኻ ኣጽንዕ፣ ተመራመራ ነዛ ኣያ እዚኣ ገላብጣ በዝን በዝን ኬድካ በል ንዓኣ፣ ያኒ ስብሓንላህ እምበኣርከስ ኣብ እንታይ ዝበሃል ኣብ መጽናዕቲ ገለ ኣውዕላ። ኣብቲ ንምንታይ ኣብቲ ፈለማ ስለ ዝሓየረትካ ዝሕይሮም ንደቂ ሰባት። ጠይብ ዝሓዘ ክኸውን ይኽእል እቲ ቁርኣን እቲ ሱናን፣ ግን ደኣ ኸኒ ጠይብ ያኒ ኢምፖሲብል ኣብ ቁርኣን ኣብ ሱናን ምስ ሓንጎል ናይ ወዲ ሰብሲ ክጋጠም ዘይከኣልን ክሳነይ ዘይከኣልን ወይ ሳይንስ ብቐሊሉ ዝነፅጎ ዝበሃል ነገር ኣይትረክብን ኢኻ ኣብ ቁርኣን ኣብ ሱና። ብኸምኡ እዩ ረቢ ልዓለሚን ስብሓነ ወተዓላ ካብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ኣትሒዙ፣ ጠይብ፣ ክሳብ ኣብዚ ንሕና ዘለና ክሳብ መጨረስታ እዋን ረቢ ልዓለሚን ስብሓነ ወተዓላ ኢልዎም፣ ጠይብ፣ ኣይኮነን፣ ጠይብ፣ ምስቲ ኣብኡ ዘሎ ተኣምራት ከምቲ ቃላት ናቱ እስኪ እንተ ደኣ ክትምፅኡ ክኢልኩም፣ ጠይብ፣ قل هاتوا برهانكم إن كنتم صادقين። طيب، ائتوا بسورة مثله። طيب، آية። ፈየለን። طيب، فرب العالمين سبحانه وتعالى እዚ ቁርኣን ናቱ እዚ ፍዕለን ፍጹም ከም ምዃኑ ክሕብር ምእንታን እዚኢታት ሂቡና ማለት እዩ። ሕጂ እቶም ሙዕተዚላ ንብሎም ንሕና፣ እቶም ራሽናሊስት ንብሎ ማለት እዩ። እቶም ሓንጎል ኢና ንሕና፣ ዓቅላኒይን ንብሎ ማለት እዩ። ብሓንጎል ኢና ንሕና ንኸይድ፣ ብዘይገድስ እቲ ቁርኣን ብሓንጎል ኢና ንሕና ንፈርዶ እምበሪ፣ ነቲ ሓንጎልና ሲ በቲ ዋሒ፣ በቲ ቁርኣንን ሱናን ኣይኮናን ንፈርዶ ዝብሉ እዚኣቶም እንታይ ንብሎ ማለት እዩ? ራሽናሊስት ንብሎ ማለት እዩ። እዚኣቶም እዮም እቶም ሓደ ነዛ ጉዳይ እዚኣ ዝነጽግዋ። እዚ ህቡጥ ሰይድና ኣደም ዓለይሂ ሰላም፣ ከምኡ ድማ ሸይጣን ረቢ ልዓለሚን ስብሓነ ወተዓላ ከውርዶም እንከሎሲ፣ ጠይብ፣ ምውራድ ማለት ኣብዚ ኮኒ ካብ ቦታ ናብ ቦታ ተቐይሮም። እታ ጀና ኣደም ዝነበረላሲ ኣብዚ መሬት እያ። ጠይብ፣ ካብኡ ድማ ረቢ ልዓለሚን ስብሓነ ወተዓላ ኣውፂኡ ናብታ ሓንቲ ተሳገሩ ኢልዎም። ካብኡ ኣውፂእዎም ረቢ ልዓለሚን ስብሓነ ወተዓላ እምበሪ፣ ጠይብ፣ ምውራድ ካብ ጀና ማለት ኣይኮነን ዝብሉ ጠብዓን ኣለዉ። እዚ ንሕና ዘለናዮ እዋን ግን ንሕና ነቶም ሙፈሲሪን ናይ ቁርኣን፣ ጠይብ፣ ካብ መጀመርታ ከም በዓል ኢማም እብን ጀሪር ጠበሪ፣ ከም በዓል እብኑ ከሲር፣ ከም በዓል ኢማም ኣልበቀዊ፣ ከም በዓል እዚኣቶም ኩላቶም እቶም ብዝያዳ ነዚ ቁርኣን እዚ ስብሓንላህ ህይወቶም ዘበሉ፣ ስብሓንላህ ዘሕለፉ ናብኡ ክመሃሩ ከጽንዕዎ፣ ከምኡ ድማ እታ ኡማ ብሙሉኣ፣ እቶም ኣስላም፣ እቶም ዑለማ ናይ እስላም ብሙሉኦም ተቐበልዎም እቲ ተፍሲር ናታቶም። እዚኣቶም፣ ጠይብ፣ ኩላቶም ዳርጋ ኢጅማዕ ወይ ድማ ስምምዕ ኣሎ ኣብ መንጎኣቶም። እቲ ውረድ ክብሎ እንከሎ ንኣደም ዓለይሂ ሰላም ሲ ካብ ጀና እዩ ረቢ ልዓለሚን ስብሓነ ወተዓላ ኣውሪድዎ እምበረይ ካብ ቦታ ናብ ቦታ ኣይኮነን ረቢ ልዓለሚን ስብሓነ ወተዓላ ንኣደም፣ ጠይብ፣ ኣቢልዎ ኣመሓላሊፍዎ። ጠይብ፣ ለኣኑ እቲ እንታይ ዝበሃል እንድሕር ኢናዮ፣ እቲ ቃላት ናይ ቁርኣን ክብል እንከሎ ረቢ ልዓለሚን ስብሓነ ወተዓላ፣ ጠይብ፣ اهبطوا وقلنا اهبطوا منها بعضكم لبعض عدو قلنا اهبطوا منها جميعا ኣብ ካልእ ኣያ ፈረቢ ልዓለሚን ስብሓነ ወተዓላ ክብል እንከሎ ውረዱ። ጠይብ፣ ፈረቢ ልዓለሚን ስብሓነ ወተዓላ ንኣደም ካብዚ ኣውሪድዎ። ዳሕራይ ረቢ ልዓለሚን ስብሓነ ወተዓላ ክብሎም እንከሎ فإما يأتينكم مني هدى فمن تبع هداي فلا خوف عليهم ولا هم يحزنون። ጠይብ፣ ኣብቲ ትኸድዎ ዘለኹም ድማ ክሳብ እቲ ናተይ ሓበሬታ ዝመጻኩም፣ ጠይብ፣ እቲ ሓበሬታ ናተይ ዝመጻኩም ተጸበዩ። ፈኣደም ዓለይሂ ሰላም ኣብዚ ከምቲ ሰይድና ሙሓመድ ሰለላሁ ዓለይሂ ወሰለም ልክዕ ዝነበሮ፣ ረቢ ልዓለሚን ስብሓነ ወተዓላ ቁርኣን ከየውረደሉ እንከሎ፣ ሰይድና ሙሓመድ ሰለላሁ ዓለይሂ ወሰለም ዓለ ፊጥራ እዩ ነይሩ። እንታይ ማለት እዩ ፊጥራ? እዚ ኩሉ እዞም ኣካቢቦሞ ዝነበሩ ሰባት ዝገብርዎ ዝነበሩ ነጺግዎ ዓለይሂ ሰላቱ ወሰላም። ጠይብ፣ እዚ ሓወልቲ እዚኣቶም ሰባት እዚኣቶም ዘምልኽዎ ዘሎሲ ሓቂ ክኸውን ኣይክእልን እዩ። ብኢዶም እንዳሰርሑ ሎማዓንቲ፣ ጠይብ፣ ጽባሕ ድማ ንዕኡ የምልኽዎ፣ ይሓርዱሉ፣ ብልዎ፣ ገለመታት፣ ገለ፣ ዝኸውን ኣይክእልን እዩ። ባዕልኻ ብኢድካ ዝሰራሕካዮ ሲ፣ ስብሓንላህ፣ እስኻ ዶ ኣይኮንካን ካብኡ ትበልጽ? ብኢድካ እኮ ኢኻ ትሰርሖ ዘለኻ። እሞ ዳሕረይ ድማ ንስኻ ኬድካ ተምልኾ ቅኑዕ ክኸውን ኣይክእልን ኢሉ ሰይድና ሙሓመድ ሰለላሁ ዓለይሂ ወሰለም እዚኣ ነገር እዚኣ ነጺግዋ። እሳቶም እቶም ዝግበር ዝነበረ ኣብቲ ኩነታትና ኣብቲ ከባቢ ናቱ ምስ ነጸገ እንታይ ኢሎም ማለት እዩ? ስብሓንላህ፣ كان النبي صلى الله عليه وسلم على، طيب، فطرته كما كان آدم عليه السلام كذلك، طيب، إلى أن أنزل الله عليه البيان والهدى። ኣደም ዓለይሂ ሰላም ጽበዩ ነይሩ። ኣብዚ እዋን እዚ ኣደም ዓለይሂ ሰላም ካብ ሰማይ ክወርድ እንከሎ፣ ካብታ ጀና ክወርድ እንከሎ على الفطرة ኣይተባለሽዎን ነይሩ እቲ ፊጥራ ናቱ። ንሕና እኮ ኣብዚ ንሕና ዘለናዮ እዋን ወላ እቲ ቆልዓ ክውለድ ክብል እንከሎ ብዙሕ ነገራት ኣሎ ንዕኡ ዘብል። على الفطرة እዩ ተወሊዱ ዘሎ። ጠይብ፣ ግን ደኣ ኸኒ ኣብቲ ከባቢኡ ዘሎ ብዙሕ ነገራት ኣሎ ንዕኡ ስብሓንላህ ከብሎ ዝኽእል፣ እቲ ፍጥራ ናቱ ከበላሽኡ ዝኽእል። ብኸምኡ እንዲዮም ኢሎምና ረሱሉላህ ሰለላሁ ዐለይሂ ወሰለም፣ ፈአበዋሁ ይሃዊዳኒ ኣው ይነስራኒ ኣው ይመጅሳኒ። ጠይብ፣ ኣደም ዓለይሂ ሰላም ግን የለን፣ የለን ኣብቲ ከባቢ ናቱ ሲ ማንም ንዕኡ ላ ሽርክ ኣይነበረ፣ ወላ ንኻልእ ዘምልኹ ይነበሩ፣ ወላ እንታይ ዝባና ይነበሩ። ናፃ ልክዕ ከምታ ፈሊጥዎ ዝነበረ ረብል ዓለሚን ስብሓን ወተዓላ ፈጣሪኡ፣ ረብል ዓለሚን ስብሓን ወተዓላ ጠንቂቕዎ ኣሎ ካብዚ ሸይጣን እዚ። ጠይብ፣ ክሳብ እቲ ናይ ረብል ዓለሚን ስብሓን ወተዓላ ሂዳያ ዝወርዶ ኣደም ዓለይሂ ሰላም እንታይ እዩ ነይሩ ማለት እዩ? ኣልፊጥራ። ብኸምኡ እዮም እንታይ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም? ጠይብ፣ ካብ ግዜ ኣደም ክሳብ ግዜ ኑሕ፣ ጠይብ፣ ዳርጋ 1000 ዓመት ዝኸውን እቲ ሰብ ኣብ ተውሒድ እዩ ነይሩ። ተውሒድ። ጠይብ፣ ፈዳሕራይ ደኣሉ ተባላሽዩ ማለት እዩ። ፈዓለ ልዕሙም ረብል ዓለሚን ስብሓን ወተዓላ ንኣደም ከምኡ ድማ ንሐይዋን ካብ እንታይ ዝበሃል ካብ ጀና ኣውሪድዎም። ጠይብ፣ ካብ ጀና ክወርዱ እንከለዉ ጠብዓን እቲ ፈተና፣ እቲ ዝዓበየ ስራሕ፣ እቲ ዝዓበየ ዕዮ ረብል ዓለሚን ስብሓን ወተዓላ ደልይዎ ዘሎ ንኽፍፀም ኣብዛ መሬት እዚኣ፣ እዚ ድማ ሓድሽ ወለዶ፣ ሓድሽ ፍጡር። ጠይብ፣ ካብ ኣደም ኣትሒዝካ ዘርኡ፣ ደቁ፣ ደቂ ደቁ እዚኣቶም ኣብዛ ዓለም እዚኣ ምእንታን ከብሉ፣ ክዕምሩ ረብል ዓለሚን ስብሓን ወተዓላ ንኣደም ዓለይሂ ሰላም ኣብዛ መሬት እዚኣ ኣውሪድዎ ማለት እዩ። እዛ መሬት እዚኣ መሬት ናይ ፈተና፣ ብኸምኡ እያ እንታይ ኢላ ትፅውዓ ማለት እዩ? ዱንያ። ጠይብ፣ እታ ዝተሓተት፣ ወይ ድማ ዝተሓተ እዋን ወዲ ሰብ ዘሕልፎ ኣብ ህይወቱ ብምሉኡ። ንሕና ከምቲ ዝበልናዮ ኔርና፣ ኣብ ዓለም ዘራ ኔርና፣ ስብሓንላህ፣ ካብ ኣደም ምስ ኣበለና፣ ምስ ወሰደና ረብል ዓለሚን፣ ወይ ድማ ካብ ሕቆ ናይ ኣደም ዓለይሂ ሰላም ምስ ኣውፅኣና፣ እቲ ናብራ እዩ ነይሩ። ጠይብ፣ ዳሕራይ ኣብ ማህፀን ናይ ኣዲኡ የሕልፎ ሓደ ወዲ ሰብ። ጠይብ፣ ኣብዛ መሬት እዚኣ መፅእ 60 ዓመት፣ 70 ዓመት፣ 30 ዓመት የሕልፍ፣ ይመውት። ዳሕራይ ኣብ ቀብሪ ምስ ኣተወ፣ ካብ ዝሞተላ እዋን ክሳብ የውም ልማሕሸር ዝኸውን እዚ እዋን እዚ ዓለም ልበርዘኽ ኢሉ ዝፅዋዕ ማለት ኣብ መንጎ ክልተ፣ እታ ዱንያ ዝነበረትን እታ ኣኺራን ዝሓልፍ እዚ በርዘኽ ኢሉ ዝፅዋዕ። እዚ ካብቲ ናብራ ወዲ ሰብ ኣብ ዱንያ ዘሕልፎ ዝነወሐ፣ ከምኡ ድማ የውም ልማሕሸር፣ ከምኡ ድማ ጀናን ኣው ጀሃነም። እታ ዝተሓተት ካብዚኣተን እታ እዋን ናይ ፈተና ንሱ ዘሕለፋ ኣብዛ ዱንያ እዚኣ እንከሎ፣ ኣብዛ ዱንያ እዚኣ እንከሎ። ጠይብ፣ ፈዚኣ ዱንያ እዚኣ እታ ናይ መፈተኒ ማለት እያ። ንኣደምን ንሄዋንን ናብዛ ዓለም እዚኣ ኣውሪድዎም። ሓንቲ ነጥቢ ኣላትና ኣድላይት ዝኾነት፣ ወይ ክልተ ነጥቢ ንበል ኣደምሶን። ቀዳመይቲ፣ ጠይብ፣ እታ መሬት ዝወረደላ ኣደም ዓለይሂ ሰላም ብርኽቲ ዝኾነት፣ እዚኣ እታ ዝበለጸት፣ እታ ዝበለጸት ቦታ፣ እታ ዝበለጸት ቦታ ኣብዛ መሬት እዚኣ። ንምንታይ? ኣደም ዓለይሂ ሰላም፣ ጠይብ፣ ሕጂ ሕጂ እዩ ዝወርድ ዘሎ ካብ ጀና። ወነቢይ፣ ወሱ እዩ እቲ ዝበለጸ፣ ስብሓንላህ፣ ፍጡር ረብል ዓለሚን ስብሓን ወተዓላ ልዕሊ ኩላቶም ዘኽበሩ፣ ኣደም ዓለይሂ ሰላም። ገና ክወርድ እንከሎ እቲ ጨና ናይ እንታይ ዝበሃል ናይ ገነት ወይ ናይ ጀና ኣሎ፣ ምስኡ እንታይ ዝበሃል ኣሎ። እቲ ስብሓን እሱ ሲ ኣብዛ መሬት እዚ ኣይኮነን ተፈጢሩ፣ ኣብ ካልእ ተፈጢሩ። ፈእንተ ደኣ ረብል ዓለሚን ስብሓን ወተዓላ እቲ ቀብሪ ናይቶም ኣንብያ፣ ብታሪክ ብምሉኡ እቲ ቀብሪ ናይቶም ኣንብያ ረብል ዓለሚን ስብሓን ወተዓላ ኩሉ ግዜ ሓብኦ ነይሩ። ጠይብ፣ እቲ ነቢ ኣብታ ዝሞታ፣ ኣብታ ሩሑ ዝወፀትላ እዩ ዝቕበር ነይሩ። ኣብዚኣ ሞይቱ፣ ኣብኣ ኩዒቶም፣ ኣብኣ ይቕበር። እዚ ሱነቱላሂ ልጃርያ ናይ ኣንብያ ብምሉኦም። ጠይብ፣ ዳሕራይ ረብል ዓለሚን ስብሓን ወተዓላ ምስቲ ግዜ እንታይ ይግበር ማለት እዩ? ጠይብ፣ እዛ ቦታ እዚኣ ክትርሳዕ፣ ከምዘይፈልጥዎ ሰባት ኣብኣ ዘላታ ቀብሪ። ንምንታይ? ላኑ እቶም ሰባት እቲኣቶም እንተ ደኣ ብዘይ ሓደ ቅኑዕ ምኽንያት ንኻልኦት የምልኽዎም እንተ ደኣ ነይሮም፣ ነቶም የጉት ወየዑቅ ወንስራ ኣብ ግዜ ናይ ሰይድና ኑሕ ዓለይሂ ሰላም። ጠይብ፣ ከምኡ ድማ እዞም ኩላቶም ስብሓን ሙሽሪኪን፣ ሓታ ኣብዚ ንሕና ዘለና ንሪኦም ዘለና፣ ከምቲ ዝበልዎ ሰይድና ሙሓመድ ሰለላሁ ዓለይሂ ወሰለም፣ ጠይብ፣ ኢሉ፣ أولئك شرار خلق الله، إذا مات فيهم الرجل الصالح أقاموا على قبره مسجدا وعبدوه. ጠይብ፣ እቶም ክፉኣት ዝኾኑ ፍጡራት ረብል ዓለሚን ስብሓን ወተዓላ ዘይፈትዎም ካብቶም ደቂ ሰባት ሲ፣ እንተ ደኦም እቶም ሳሊሒን፣ እቶም ጻድቃናት ኣብ መንጎኦም እንተ ደኣ ሞይቶም ገለሲ፣ ኻላስ ኩዒቶም ቀብሮም ምሽ ኖርማል፣ ቅበር ገለመታት፣ ዳሕራይ ኻላስ እዛ ቀብሪ ናቱ እንታይ ገብርዎ ማለት እዩ? መዛር ይዛየርዎ፣ ከይዶም ይልምንዎ፣ ከይዶም ይሓትዎ፣ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ ክፍጽሞ ዝኽእል ሓደ፣ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበሪ ካልእ ክሕተተሉ ዘይግብኦ ነገር ንዕኡ ክሓትዎ እንከለዉ ምስ ረብል ዓለሚን ስብሓነ ወተዓላ ዋሲቦሞ። ነቲ በጀካ ንኣላህ ስብሓነ ወተዓላ ጥራይ ንሕና ክንህቦ ዝግብኣና ካብኡ ቁምጥር ኣቢልካ ንኻልእ ክትህቦ እንከለኻ፣ እቲ ናይ ንኣላህ ስብሓነ ወተዓላ ምስጋድ ይኹን፣ ምጻም ይኹን፣ ምሕጃጅ ይኹን፣ ዑምራ ይኹን፣ ዱዓ ይኹን፣ ሕቶ ይኹን፣ ሓታ እቲ ልብኻ ተስፋ ከሕድር ናብ ሓደ ንስኻ እንታይ ዝበል ክተብሎ እንከላ ኣላህ ስብሓነ ወተዓላ ክኸውን ኣለዎ እምበረይ፣ ከማኻ ዝኣመሰለ ፍጡርሲ ከመይ ጌርካ ድኻ ንስኻ ጠቕመኒ እዩ ጎድኣኒ ኢልካ ንስኻ ናብኡ እንታይ ዝበሃል ተብል? ያኒ ስብሓን እቲ ልብኻ ናብኡ ተብሎ። እወ፣ ሙምኪን ብመልሓስካ ትብሎ፣ ያ ከምዚኣ ሓግዘኒ፣ እዚኣ ከምዚኣ ዘይትገብረለይ፣ ከምዚኣ ኣብለለይ፣ ኣሳልጠለይ፣ ብመልሓስካ እምበረይ፣ ማዕረ እቲ ልብኻሲ ናብኡ ገጹ ከድህብን ናብኡ ገጹ ከብልሲ፣ እዚ ሽርክ፣ ሽርክ። ወላ ይፈልጥ ድዩ ኣይፈልጥን እዩ፣ እዚ ካልእ ጉዳይ እዩ። ሙሽሪክ ድዩ ሙሽሪክ ኣይኮነን፣ ወላ ሽርክ እንዳገበረ እንከሎ፣ እዚ ካልእ ጉዳይ። ግን ደኣ እታ ጉዳይ እቲኣ ሽርክ። ኣብ ዓድና መዛራት ገለመታት ዝኸዱ ዘሎ ሽርክ። ኣብ ዓዲ ግብፂ፣ ኣብ ዓዲ ገለ ነቶም ኣውልያ ገለመታት ኢሎም ዝኸድዎም ዘሎ ሽርክ። ፈዚ ንዘይኮኑ ሰባት፣ ንዘይኮኑ፣ ግደፎ ናይቶም እንታይ እዩ ዝበሃል ናይቶም ኣንብያ። ኣንብያ እቲ ቦታ ናቶም እንተ ደኣ ተፈሊጡሲ እንታይ ክገብር እዩ እቲ ሰብ? ፈረብል ዓለሚን ስብሓነ ወተዓላ እዚ ቦታ ተቐበሩሉን ተደፈኑሉ፣ እዞም ኣንብያ እዚኣቶም ከይፍለጥ ጽባሕ ንግሆ መጋገዪ ናይ ሰብ ካይኮኖም፣ ረብል ዓለሚን ስብሓነ ወተዓላ እንታይ ይገብሩ ነይሩ ማለት እዩ? ጠይብ፣ ረብል ዓለሚን ይኽውሎ ነይሩ። እዚ ነገር እዚ በቃ ዕበጥ፣ እቶም ደቂ ሰባት ከመይ እዚኣ ኢሎም ከማን ክፈልጡ ይክእሉ እዮም። የለን፣ ንሕና ክንደይ 124,000 ዝኾኑ ነቢያት ተቐቢሮም ኣብዛ እንታይ ዝበሃል እዚኣ ሲ፣ በጀካ ናይ ረሱሉላሂ ሰለላሁ ዐለይሂ ወሰለም ተዘይኮይኑ ብደንቢ ያኒ ብርግጽ እቲ ካልእ ናይቶም ካልኦት ኣንብያ ኣበይ እዩ ዘሎ እቲ ቀብሪ ናቶም ዝፈልጥ የለን። ሙሳ ዓለይሂ ሰላም፣ ሰይድና እብራሂም ዓለይሂ ሰላም፣ ሰይድና እስማዒል፣ እቶም ደቁ፣ ሰይድና ሱለይማን፣ ሰይድና ዳውድ የለን። ወላ ምልክት ዝበሃል ኣብዚኣም ተቐቢሮም ዝበሃል የለን። ረብል ዓለሚን ስለ ዘበሎ ማለት እዩ። ዝኸወሎ እምበሪ በቶም ደቂ ሰባት ነይሩ እንተትኸውን ታሪኽ ንኸውን ምእንታን ኩሉ ቀብሪ ናይ ነቢ ክሳብ ሎማዓንቲ መዛር ኮይኑ ምተረኸበ ማለት እዩ። ፈማ ባልክ ኣደም ዓለይሂ ሰላም ኣቦኦም ናይ እዚኣቶም ኩላቶም። እቲ ኣቡ ሓኒፋ ምስዚ ኣቦ ናይ ኣቡ ሓኒፋ ምናልባት ከምዚ ሕጂ ሓደ ሓደ ግዜ ኣብ በዓል ኡርዱን ወይ ኣብ በዓል የመን ናይ ይሁድ ቀብሪ መቃብር ኣሎ ኢሎም ገለ የርእይዎ እዮም። ከምዚ እዚታት ከመይ ትብሎ? እዚ መቃብር ሕጂ ናይ እከለ እከለ ናይ ነቢያት ያኒ ኩሉ፣ እ? ኣበደን። ንሕና ኣብቲ እዋን እቲ ብርግጽ እንድሕር ኮይኑ እቲ ዘረባ ንሕና ኣይነበርናን ኣብቲ እዋን እቲ። ግን እዚ ተወረሰ ንሓደ ናይ ታሪኽ ቅድሚ 1,000 ዓመት፣ ቅድሚ 10,000 ዓመት፣ ቅድሚ ገለ ዝበሃል ንበሎ ምሳሌ፣ ያኒ፣ ኣደም ሱድ፣ ንሕና ብቁርኣን፣ ብሱና ናይ ረሱሉላሂ ሰለላሁ ዐለይሂ ወሰለም ብርግጽ ዝመጸና። እዚ ሕጂ ንሕና ከም በዓል ናይ እንታይ ዝበሃል ኣይኮና ንዛረብ ዘለና፣ እዚ ናይ በዓል ፊርዖን፣ እዚ ናይ ኣህራማት፣ እዚ ናይ ገለ ምሽ ኣለካ። ዳሕራይ መጨረስቱ እዚታት ድማ ሓታ ሓደ ሰብ ንኸይዛየሮ ከማን ሰይድና ሙሓመድ ሰለላሁ ዐለይሂ ወሰለም ከልኪሎምና። ንምንታይ? ለኣኑ እቶም ሰባት እቲኣቶም፣ ጠይብ፣ ኣብ መንጎኦም እዚ ነቢይ እዚ ዝነበረ፣ እንተ ደኣ ንሳቶም ተጻሪሮሞ ወይ ድማ እንተ ደኣ ንሳቶም ክሒዶሞ፣ እንተ ደኣ ኣብዮሞ ገለመታት፣ ረብል ዓለሚን ስብሓነ ወተዓላ ዓዛብ ናቱ የውርደሎም ነይሩ። ኣብዚ ቦታ እዚ ዓዛብ ናይ ረብል ዓለሚን ስብሓነ ወተዓላ ዝወረደ፣ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሙእሚን ብረብል ዓለሚን ስብሓነ ወተዓላ ዝኣምን ሰብሲ፣ ኣብቲ ዓዛብ ናይ ረብል ዓለሚን ስብሓነ ወተዓላ ዝወረደሉ ቦታታት ክኸይድ ኣይግብኦን እዩ፣ ኢላ ሊልዕብረቲ ወልኢትዓዝ። እሱ ስብሓንላህ እንታይ ማለት እዩ፣ ደርሲ ኮይንዎ ኣብኡ ስብሓንላህ መሊሱ ክፈልጥ ምእንታን ረብል ዓለሚን ስብሓነ ወተዓላ እንድሕር ደኣ ሓሪቑ፣ ንረብል ዓለሚን ስብሓነ ወተዓላ ዝሕርቕ ነገር ክፍጽም ከሎ እንታይ እዩ ዝገብር ረብል ዓለሚን ስብሓነ ወተዓላ ዘንትዩ ዘሎ ክፈልጥ ኢሉ እንተ ደኣ ወይ ድማ ንኽርኢ ኢሉ እንተ ደኣ ዘይኮይኑ፣ ከምዚ ናይ መዳእን ሳልሕ፣ ጠይብ፣ ገለመታት ክትከይድ እንከለኻ እምበር ከም ሙእሚን ንረብል ዓለሚን ስብሓነ ወተዓላ ዝኣምን ወላ መላይን ዝኾኑ ሰባት ተሰሪዖም ናብኡ ከዱ፣ እዚ ኩሉ እንዳተጃሃሩ እንከሎ ንረብል ዓለሚን ዝፈርሕ ሰብ ኣብኢታት ክኸይድ ተኸልኪሉ እዩ። ከልኪሉ ረሱሉላሂ ሰለላሁ ዐለይሂ ወሰለም። ጠይብ፣ ሕጂ ንበሎ ከምዚታት ተዘይኮይኑ እምበረይ፣ እቲ ናይቶም ካልኦት ከምዚ ናይ በዓል፣ ያኒ ንበሎ ናይ ቀብሪ ናይ ኩስቶ ኣብ ከምዚታት እዩ ዘሎ ገለመታት። ጠይብ፣ እዚ ብርግጽ ንሕና ኣብዚ እዩ ዘሎ ኢልና እንታይ ዝበሃል ክንቅበል ኣይንኽእልን ኢና። ንምንታይ? ለኣኑ መርትዖ የብልናን ንዓና፣ ላ ብቁርኣን ወላ ብሱና። ግን ዝበሃል ብዙሕ ነገራት ኣሎ። ኣብዚ ኣላ ቀብሪ ናይ ኩስቶ ዘሎ። ክነብል ንኽእል። ጠይብ፣ ሸኽ ኣቡ ሓኒፋ፣ ሕጂ ብኹላሳ እቲ ሰብ ምእንታን ክፈልጣ፣ ሰይድና ኣደም ወሓዋ ኣበይ ዓዲ ወሪዶም? ፍልጥቲ ዝኾነት ነገር ኣላ ጨብጢ። እታ ካልኣይቲ ነጥቢ ፈሊና እታ ቀዳመይቲ ንምንታይ እዩ ረቢ ስብሓን ወተዓላ ኣይዘከሮን? ሰይድና ሙሓመድ ሰለላሁ ዐለይሂ ወሰለም እኮ ምዘከርዎ ነይሮም። ድሕር ደኣ እዚ ነገር እዚ ተቢሉ ኣድላይ ተኮይኑ ንደቂ ሰባት ረሱሉላህ ሰለላሁ ዐለይሂ ወሰለም ኣብ ከምዚ ኣወሪዱ ኣደም፣ ኣብ ከምዚ ኣወሪዱ፣ ኣብ ከምዚ ኣወሪዳ ሰይድትና ሓዋ ኢሎም ምገለጹልና። ግን ደኣ ኸኒ ሕጂ ንበሎ ሓታ ኣብቶም ሰሓባ እኮ እዮም፣ በዓል እብን ዓባስ ረዲየላሁ ተዓላ ዓንሁ፣ በዓል ካልኦት እውን ኣሎ ካብቶም ሰሓባ ተዓላ ዓለይሂም። ካብ መን እዮም ወሲዶሞ እዚ ዝኣመሰለ ሓሳባት? ካብቶም በኑ እስራኤል፣ ጠይብ፣ ኣብቲ ከባቢ እቲ ዝነበሩ፣ ጠይብ፣ ካብቲ ንስ እስራኤልያት እዩ ማለት እዩ። ኣደም እስራኤልያት እዩ በስ እምበሪ፣ ንዓና ላብ ቁርኣን ወላ ኣብ ሱና ናይ ረሱሉላህ ሰለላሁ ዐለይሂ ወሰለም፣ ጠይብ፣ ቁርፅ ኢሉ ተወሰነ የብልናን ማለት እዩ። ጠይብ፣ ኣደም ዐለይሂ ሰላም ኣብ ኢዱ ኣብ ሓዋ ዐለይሃ ሰላም ኣብ ጅዳ ወሪዳ፣ ብኸምኡ እየ ጅዳ ጅዳ ኢላ ተፀዊዓ። ጀዳ ማለት ድማ ጀዳ እታ ዓባዮም ናይቶም ደቂ ሰባት እዚታት ኩሉ። ጠይብ፣ እዚ ካብ እቲ ናይ እስራኤልያት ደኣ ኣሎ እምበረይ ነስላማይሲ ከም ሓደ ዓይነት ናይ እንታይ ዝበሃል ናይ እምነት ዝኣምነሉ ወይ ድማ ሓደ ነገር ዘፅድቆ። ኦኬ፣ ኣደም ዐለይሂ ሰላም ኣብ እንታይ ዝበሃል ናብ መካ ወሪዱ፣ ዳሕራይ እታ ሓጀር ኣልኣስወድ ነይራ ምስኡ ክወርድ እንከሎ፣ ስትና ሓዋ ኣብ ሙዝደሊፋ ወሪዳ፣ ዳሕራይ ብዓረፋ ተራኺቦም። እዚ ንባለቱ ዛንታ ደኣ ኣሎ እምበረይ ከም ሓደ ቅኑዕ ዝኾነን፣ ጠይብ፣ መርትዖ ዘለዎ ወይ ጭብጢ ዘለዎ ወይ ድማ ደሊል ዘለዎ ካብ ቁርኣን ሱናን ዝኾነ ነገር ኣይኮነን ኢንሻላህ። ሰሒሕ ኣይኮነን ማለት እዩ። ጠይብ፣ ኣቡ ሓኒፋ፣ እወ፣ ሕጂ ናብተን ምናልባት እዛ ናይ ሰይድና ኣደም ወሓዋ ተቕሪበን ወላ በዚኣ ተኣኽለና እሞ፣ ምኽንያቱ ሓንቲ ሕቶ ስለ ዘላታ ግዜ ነታ ሕቶ ክንባ ማለት እዩ። ዝመጽእ ዘሎ ግን እቲ ታሪኽ ክንቅጽሎ ኢና ማለት እዩ። ማህደር ኢስላም፣ ማህደር ኢስላም ኢና ዘለና ማለት እዩ። እቲ ማህደር እንሻኣላህ ኩሉ ብተኸታታሊ ከነቕርቦ ኢና። እዚኣ ሕቶ ካብ ኣስመራ መጽያ። ሓደ ይብል ኣሎ፣ ንሕና ስኒ ኣብዚ ዘለናዮ ብጣዕሚ ተሸጊርና፣ ብፍላይ ድማ ብስሕርን ገለ መለታትን ጠንቆልትን ገለ ኮይኑ ስኒ እንዳገበሩ ሰብ ብጣዕሚ ይሓምም ኣሎ እሞ፣ ሩቅያ ዝገብሩ ሰባት ከኣ የለውን። እቶም ሩቅያ ዝገብሩ እውን ክልኩላት ስለ ዝኾነ፣ ኣብቲ ዓዲ ስለ ዝተኸልከለ ኣይፍቀዶምን እዩ። ሕጂ ሃል፣ ሕጂ እሱ እንታይ ይሓትት ኣሎ? ሃል ኩፋር በዚ ገይሮም ዋግኡና ድዮም? ሓደ እዚ ይሓትት ኣሎ። ድሓር ከም ተኣሽሙ ከዓ ከም መፍትሒ እንታይ ክንገብር ኣለና ይብል ኣሎ ማለት እዩ። ጠብዓን ኦፍ ኮርስ እዚ ንኩሉ እዩ ዝጎድእ። እቲ እንታይ ዝበሃል እቲ ስሕር ክግበር እንከሎ ንሓደ ሰብ ስብሓንላህ ካብ ኣሕዋቱ ይፈላልዮ። فيتعلمون منهما ما يفرقون به بين المرء وزوجه። ሰብኣይን ሰበይትን ፈላልዩ፣ ኣሕዋት ደቂ ቤት ከም ዝፃልኡ ገብርዎም። ጠይብ፣ ኣቦ ምስ ደቁ፣ ደቂ ምስ እንታይ ዝበሃል ምስ ስድራ ቤት፣ ጎረባብቲ ከም ዝፋለዩ ገብር። እዚ ስሕር እዚ ንሓደ ሰብ ስብሓን ካብ ገዝኡ የባርርዎ። እታ ገዛ እቲኣ ክኣትዋ እንከሎ ረስኒ ስምዖ፣ ገለ ስምዖ፣ ኸላስ ቅልውልው ይበኣስ የብል፣ ገለመታት ከም ጽሉል ይኸውን። ጠይብ፣ ኣይዕርፍን እዩ ንሱ ኢላ ክወፅእ እንከሎ ካብዛ ገዛ ክኣቱ ተመሊሱ ክሳብ ኸላስ ጸሊእዋ ነዛ ገዛ እዚኣ ገዲፉሎም ዝኸይድ፣ ነቶም እንታይ ዝበሃል ከጽልእዎ ደልዮም ዘለዉ ነዚ እንታይ ዝበሃል ነዚ ገዛ እዚ ካብ ዓዱ፣ ካብታ ስብሓን ሰፈሩ፣ ካብታ ከተማ ናቱ፣ እዚ ኩሉ ብስሕሪ ክፍጸም ዝከኣል ነገር ስለ ዝኾነ፣ ዓጂብ ኣይኮነካን እዩ ክብሉኻ እንከሎ፣ ወላሂ ንዓናሲ ስብሓንላህ ቀራራት ኣስኢኖምና ኣብቲ ሰፈርና ናብቲ ዓድናሲ ስብሓንላህ ብኻልእ ዝካየድ ዝነበረ እቲ ጽልኢ ኣብዚ በጺሑ እውን ስብሓንላህ ንዓና እውን በዚ ገይሮም ይርብሹና ኣለዉ፣ በዚ ገይሮም ጎድኡናን ይሃስዩናን ኣለዉ ክብለካ እንከሎ ትብሎ፣ እወ ፍዕለን እዚ ሓቂ እዩ። ጠይብ፣ ወስሕሪ ንኩሉ እንታይ ዝበሃል ዘብል፣ ኣብ ኩሉ ክበጽሕ ዝኽእል بإرادة الله سبحانه وتعالى، بمشيئة الله، إذا شاء ربنا سبحانه وتعالى أن يجريه أجراه، وإذا شاء منعه، وما هم بضارين به من أحد إلا بإذن الله። ብፍቓድ ናይ ረብል ዓለሚን ስብሓነ ወተዓላ። ፈንሕና ንዓቶም ሓንቲ ዲልን እንታይ ዝበሃል ናይ ድሞም፣ እዋ፣ እንታይ ትፈውሱ፣ ከመይ ኢና ክንገብር ዝግብኣና፣ እዚ ካብቲ ዲን፣ እሱ ንባዕሉ ካብቲ ዲን ስለ ዝኾነ እውን ንሕና እንሻላ ተዓላ ነዚ ክንረክብ ንፅዕር። ግን በቲ ሓደ ሸነኽ ድማ እቲ እንታይ እዩ ዝበሃል ሲ፣ እቲ እስላማይ ድማ ከምታ ዝበሎ ረሱሉላሂ ሰለላሁ ዐለይሂ ወሰለም ነቲ ሸይጣን ጠይብ ኣይትብልዎ፣ ኣይትፃረፍዎ። ጠይብ ሸይጣን እኮ እዩ ንዓይ ገለ፣ ኸላስ፣ ያኒ ቀደር ኣላህ ማ ሻእ ፈዓል ንስኻ ትብል። ጠይብ ኬድካ ተውባ ትብል፣ ገለ ኣብ ጌጋ እንድሕር ደኣ ወዲቕካ ኣቢልካ ገለ መታት ኸላስ ትናገፍ ተብል። ግን ነቲ ሸይጣን ዕድል ኣይትቦን ኢኻ ንስኻ፣ ያኒ ምሻለካ ክትፀርፎ ክትብሎ እንከለኻ ይንፋሕ። ሓንቲ ማዕረ ሓንቲ መዓልቲ ሓደ ተጋግዩ ገለ መታት፣ ሕጂ እቶም እንታይ እዩ ዝበሃል እቶም ሰሓባ ነዚ ጠይብ ያኒ ለዓነሁ ላህ ወገለ መታት፣ ያኒ ማ ኣክተር ማ ዩእተ ብሂ፣ ክንደይ ጸኒሑ ከምዚ ዝኣመሰለ ገበን ገብር ገለ መታት ክብሉ ምስ ሰምዑ እንታይ ኢሎም ረሱሉላህ ሰለላሁ ዐለይሂ ወሰለም፣ ላ ተኩኑ ልሸይጣን፣ ያኒ ላ ተኩኑ ልሸይጣኒ ዓውነን ዐላ ኣኺኩም፣ ነቲ ሸይጣን ሲ ኣይትሓግዞ፣ ደገፍ ኣይትኹንዎ ኣንጻር ናይ ሓውኹም። እቲ ሸይጣን ብጣዕሚ እዩ ዘብል ዝሕጎስ፣ ይንፋሕ። ከምኡ ድማ ንስኻ ኣብ ክንዲ እዚኣቶም እኮ እዮም ገለ መታት ንብል፣ እንሻላ ተዓላ እንታይ ክግበር ዝግባእ ናብኡ ንሳገር። ፖዘቲቭ እንታይ እዩ ዘሎ እቲ መውፅኢ፣ እንታይ እዩ ዘሎ እቲ ናብኡ ኢና እንሻላ ተዓላ ንጠመት እምበረ ነዚኣቶም ሓንቲ ዲልን ዕድልን ገለ መታት ኣይንህቦምን ኢና። ከምዚ እንዳበልና እንሻላ ብኢዝኒላህ ዓዘ ወጀል ኣይድለያን ነይሩ ተትኸውን ረብል ዓለሚን ስብሓነ ወተዓላ እዚኣ ነገር ኣይምኾነትን። ረብል ዓለሚን ደልይዋ ብሓደ ሸነኽ ድማ እንታይ ንብል ማለት እዩ፣ እዚ እብትላእ ካብ ረብል ዓለሚን ስብሓነ ወተዓላ። ጠይብ ብኣኣቶም እኮ እዩ መፂና እቲ እንታይ እዩ ዝበሃል እቲ ጉድኣት፣ እቲ ሕማም፣ እቲ ያኒ እቲ ንዓና ሃሲና ዘሎ። ግን ደኣ ኸኒ መጨረስትኡ ረብል ዓለሚን ስብሓነ ወተዓላ እንሻኣላህ እዛ ነገር እዚኣ ኣባና ስለ ዝደለያ ክፍትነና፣ ከምኡ ድማ ኣብ ኢዱ ስለ ዝኾነ እቲ ነገር እቲ ከልዕሎ ናብኡ ኢና እንሻኣላህ ተዓላ ኩሉ ግዜ ነድህብ ማለት እዩ። ጠይብ ከመይ ክንገብር ትብል ኣለኻ? ካልኣይቲ እንታይ ክንገብር ኣለና ሕጂ? ሩቅያ ክልተ ዓይነት ናይ ሩቅያ ኣለና ማለት እዩ። ሓደ መከላኸሊ፣ እዚ ነገር እዚ ከይበለና ኣብኡ ከይወደቕና እንከለና ዝገበረልና ረሱሉላህ ሰለላሁ ዐለይሂ ወሰለም መከላኸሊ እቲ ናይ ንግሆ ዘለና ዱዓ፣ ኣዝካሩ ሰባሕ፣ ከምኡ ድማ ድሕሪ ዓስሪ፣ ኣብ መንጎ ዓስርን ኣብ መንጎ መቕሪብን ክበሃል ዝግብኦ እዘን ኣዝካር እዚኣተን፣ ነዚኣተን ሰምብረ ጨቢጡ ዝሓዘን እንሻኣላህ እዚኢታት ኣብኡ ይውዕለን እዩ። እዚ እንሻኣላህ መከላኸሊ፣ ያኒ መድሓኒ ገይሩሎ ማለት እዩ። እታ ካልኣይቲ እዚ በላእ እዚ ምስ ወደቐ ከ እንታይ ኢና ክንገብሮ ዝግብኣና? ነዚ በላእ እዚ ክነልዕል፣ ነዚ በላእ እዚ ቀንጢጥና ክንኣልዮ። ጠይብ እቲ ኣዝካር፣ እቲ ሩቅያ ዝበሃል ዝኾነ ተወሰነ ያኒ ኣይኮናን ንብል ማለት እዩ። ሓደ ሰብ ለከ ወላሂ ሓፍዝ ክኾን እንተ ናይ ሩቅያ፣ ያኺ ቁርኣን ብምሉኡ ሩቅያ፣ ያኺ ሱረት ኣልበቀራ ብዝከኣለካ መጠን ደጋግማ ደጋግማ። ኣይከኣልካን ኣየትል ኩርሲ እንሻኣላህ 1000 ግዜ ወላ ያኒ 20,000 ግዜ ቅርኣያ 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 በዛ ንያ እዚኣ። ንሳ ኣልፋቲሓ ኸዋቲም እንታይ ዝበሃል ዘለዋና ማለት እዩ፣ እንተ ቁል ሁወ ኣላሁ ኣሓድ፣ ቁል ኣዑዙ ብረቢ ፈለቅ፣ ቁል ኣዑዙ ብረቢ ናስ፣ እዚኣተን እንዳደጋገምካ እንዳደጋገምካ ብንያ ናይ እስትሽፋ ረብል ዓለሚን ከሽፍየኒ ኢልካ ንስኻ በዛ ንያ እንድሕር ደኣ ትደጋግሞ ኣለኻ እንድሕር ኮንካ ብኢዝኒላህ ዓዘ ወጀል እንሻኣላህ ተዓላ ረብል ዓለሚን ክገብሮ። ባረከላሁ ፊክ ሸኽ ኣቡ ሓኒፋ። ምናልባት ሕቶ ዘለኩም፣ ሕቶ ዘለዎ ሰብ ተሎ ናይ ወዲእና ኣለና ማለት እዩ። ሕቶ ዘለዎ ክሓትት ይኽእል እዩ። ብፍላይ ኣብ ናይ ሩቅያ ጉዳይ እውን ሕቶ እንድሕር ኣለኩም ክትሓቱ ትኽእሉ ኢኹም። እንድሕር ሕቶ ዘየሎ ግን ዳርጋ ኣብ ምዕፃው ኢና ማለት እዩ። طيب تفضلي تفضلي بنت جبرتي ኣቡ ሓኒፋ ሚዩት ግበሮ። ሓንቲ ሕቶ ኣላትኒ፣ ካብዚ ናይ ሎማዓንቲ ደርሲ ግን ውፅእ ዝበለት እያ። ካብዚ ናይ ሎማዓንቲ ደርሲ ኣይኮነትን። تفضلي ابشري. ኣላህ ይሕፍዘለይ። እዚ ከምዚ በዓላት ገለ ይገብሩ ምሽ፣ ናይ ማርያም ገለ ኢሎም እዞም ክርስትያን። ሕጂ ኣብዚ ጎረቤተይ ኣላ ኢላትኒ፣ ኣብዚ ኣጋይሽ ተበዚሖምናስ ኣብዚ ገዛኹም ክንቅበል ገለ ኢላትኒስ፣ ኣነ ከዓ ኣብ ዲንና ኣይፍቀድን እዩ ገለ ኢለያ። ሕጅስ እዚኣ ክበርሃለይ ደልየ። ኣብ ጎግል ሓቲታ ከዓ ምርዳእ ኣብያትኒ። ሸኽ ጎግል ላይ ክምልሱልካ ኣይክእሉን እዮም። ኤኒወይ እንሻኣላህ ናብዚኣ ተረዲኣትካ ኣላ ኣቡ ሓኒፋ፣ ናይ በዓል ማለት እዩ። እዋ ትፈደል፣ ሚዩት እያ ዘላ ኣይ ቲንክ፣ ክፈታ። ኢንሻኣላህ። طيب أعوذ بالله من الشيطان الرجيم. እንታይ ይብለና ረብ العالمين سبحانه وتعالى؟ وتعاونوا على البر والتقوى. ولا تعاونوا على الإثم والعدوان። ተሓጋገዙ ዝኾነ ኼር ዘሎ ኣስላማይ ምስ ኣስላማይ፣ ኣስላማይ ወላ ምስ ካልኦት ዝኾነ ያኒ ኣብ እስልምና ኩልኩል ዘይኮነ ሓደ፣ ካልኣይ ድማ ጥቕሚ ዘለዎ ነፍስኻ ንዕኡ ወላ ንኻልኦት እውን ጉድኣት ዘይብሉ ጠቓሚ ዝኣመሰለ ነገር ንኽፍጽም ሓግዝ። ጠይብ፣ ወላ ዘይእስላማይ ወላ ዘይእስላማይ ሓንቲ ነገር ጽብቕቲ፣ ቅንዕቲ፣ ጽፍፍቲ፣ ቅብልቲ በቲ ናይ ሃይማኖት ናይ እስላማይ፣ ጠይብ፣ እሞ ጥቕሚ ኣለዋ ንኻልኦት ድማ ንስኻ፣ ጠይብ፣ እንሻላ 10 ዕጽፊ ናይቲ ንሱ ዝገብሮ ዘሎ፣ ንሱ ጀሚርዋ ንስኻ ትውስኸላ ደራሪብካ ኣቢልካ እዛ ነገር እዚኣ ክትብል ኣይክልክለካን እዩ ያኒ እስልምና። እሳቶም ሕጂ ንበሎ ሕጂ ወላሂ ሕጸ ናይ ጓልና ኮይኑ ወይ ድማ መርዓ ኮይኑ ሲ ኣብዚ ገዛኹም ንሕና እንታይ ዝበሃል ምሽ ኣለካ እንጀራ ክንስንክት ገለማት መጺ ዋላ እቲ ገዛ ኩሉ እንታይ ዝበሃል ያኒ ሓዝዎ ማሽ ሙሽኪላ። ንሓደ ውራይ ቅቡል ዝኾነ ንመርዓ ይኹን ወይ ድማ ንስኻትኩም ሞት ኮይኑ ዓዛ ገለመታት ኣለኩም፣ ንሕና ገዛ ከፊትና እቲ ገዛኹም እኹል ንሕገ እዩ ዘይኮነ፣ ጠይብ፣ ስድር እንታይ ዝበሃል ኣጋይሽ ክንቅበለልኩም፣ ጠይብ፣ ወላ ንሕና እውን ጽብሒ ሰሪሕና ቢልና ሰንኪትና ነብልዖም ነብሎም፣ ወላ ሓንቲ እንታይ ዝበሃል የብሉን፣ ያኒ ዝኽልክለካ ነገር የብሉን። ናይ በዓል ክኸውን እንከሎ ግን እዚ ጠይብ ቅቡል ኣይኮነን። ንምንታይ ትብል ንስኻ፣ እቲ ሃይማኖትና ጠይብ፣ እዚ ያኒ ናትኩም ዘሎ ፈጣርስ ውላዱ ሰዲዱ ወሊዱ ውላድ ኣለዎ እዩ ሰለስተ እዮም ገለመታት ዝብል ኣሎ፣ ኣንጻር ናይቲ ዝዓበየ መሰረታዊ ዝኣመሰለ ጉዳይ ናይ ሃይማኖትና ስለ ዝኾነ፣ ጠይብ፣ እዚ ቅቡል ኣይኮነን። ኣብዚኣ ኣነ ክካፈለኪ ይክእልን እዩ። እዚ ትኽልኩል እዩ፣ ክልኩል። ንምንታይ? ለኣኑ ዝኾነ ያኒ ቅቡል ዘይኮነ ብዛዕባ ናይ እስልምና ክትተሓጋገዝ ረብል ዓለሚን ስብሓነ ወተዓላ ስለ ዝኽልከል ተወዲኣ እታ ነገር እቲኣ። ጠይብ፣ ፈእንሻላ ተዓላ ከምዚ ዝበልከ ናይ ሶሻል ዓይነት ምሽ ኣለካ፣ ከምዚ ናይ ሕብረተሰባዊ ዝኣመሰለ ዝኾነ ዓይነት ናይ ጉዳይ፣ ሕፀ ኣለዎም፣ ሓዘን ኮይኑ ንሕና ገዛና ከፊትና እውን ንሕና ክንተሓባበር ይፍቀድ እዩ። እታ ሓንቲ ዘይትፍቀድ ዘላ ኣብቲ ናይ ዝኾነ ዓይነት ናይ በዓል ገለ ክኸውን ከሎ፣ ናይ ዒዶም ገለመታት ክኸውን ከሎ እዚ ኣይፍቀድ እዩ። ሃይማኖታዊ ጉዳይ ማለት እዩ። ሃይማኖታዊ ጉዳይ። እዋ። ባረከላሁ ፊክ ሸኽ ኣቡ ሓኒፋ፣ ተረዲኣትክላ እንሻኣላህ ቢንት ጀበርቲ። ጠይብ። ተረዲኣትክላ እንሻኣላህ። እወ፣ ተረዲኣትኒ። ግን ከምዚ ኣብ ማእከልና ኣላ። ተሰትያ ደሓን ኢለ እያ። ኦኬ፣ እንታይ ኢልኪ? ኣይስማዕን እዩ ነይሩ። እስኪ ትፈደኒ። ከምዚ ኣብ ማእከልና ኣላ ማዕጾ። እወ። ንእሽተይ ቦታ። እዚኣ ግን ክንከፍታ ኢና ገለ ኢላትኒ። ኣነ ኢለ ገዛ ግን ኣይከውንን ኢለ። ኣይዋ፣ እቲ ማዕጾ ከፊታ ናብቲ ናትኪ ድያ ትኣቱ ወይሲ ኣብ መንጎኽን ዘሎ ናይ ክልቴኽን እወ፣ እዩ? ማዕጾ ከፊታ፣ ንእሽተይ እንድያ እታ ማዕጾ። ሕጂስ ከምዚ ብራንዳ እንድያ ናትና እያ ማለት እዩ። ናይ ክልቴኽን ወላ ናይ ግን ገዛ በይንኽን? ናይታ እወ። ናይ ናትና ናይ በይንና። ጠይብ፣ ኣቡ ሓኒፋ ትሰምዓ ኣለኻ ምሽ? ምናልባት ካንሸሎ ክህሉ ይኽእል እዩ። ካንሸሎ ኣብ ገዛ ውሽጢ ዘይኮነስ ኣብ ካንሸሎ ዓይነት ማለት እዩ። ስለዚ እዚኣ ከመይ ትሪኣ እሞ መልሰላ እንሻኣላህ። ንወዲእ ኢና። ጠይብ፣ ኦኬ። ከምኣ ክለካ ሓሲበ ነይረ። ከምዚ ካንሸሎ እንድሕር ኮይኑ እቲ እንታይ ዝበሃል ወይ ድማ እቲ ሕጂ ኣብ ማእከል እቲ ካንሸሎ እቲ ንበሎ ሕጂ ናይ ክልተ ማዕጾ ኣሎ፣ ሓንቲ ናይ ገዛና፣ ሓንቲ ናይ ገዛ ናይ ጎረቤትና። ሕጂ ኢልካ ማለት እዩ፣ እቲ እንታይ ዝበሃል ሲ፣ እቲ ማዕጾ ዘሎ ሲ ኩሉ ጋህ ተበልኩ ገለመታት ጋህ በሎ ሙሽተረክ ስለ ዝኾነ፣ እዚ ናይ ክልቴና ስለ ዝኾነ ማ ምሽኪላ። ጠይብ፣ ኣነ ግን እታ ዝመልካ፣ እታ እንታይ ዝበሃል ዝውነና ኣነ እዚኣ ስለ ዝኾነት ሲ ኣብዚኣ ዝኾነ ብዛዕባ ናይ ሃይማኖት ንዓኻ ጸሊአካ ኣይኮንኩን፣ ወላ እንታይ ዝበሃል ኣይኮንኩን፣ ብኻልእ ኣይትውሰዶ ኢኻ። ግን እቲ ናይ ሃይማኖት እንታይ ዝበሃል እዩ፣ ጽኑዕ እዩ፣ ከቢድ እዩ። ኣብዚ ንስኻ ነቲ ሃይማኖትካ ንዓይ ክትጃምል ኢልካ ነቲ ሃይማኖትካ ተናኸፎ ወይ ድማ ንዕኡ ፍኮሶ ኣይብለካን እዩ። ኣይግባኣንን እዩ። ክርዳእካ እየ ኣነ ናትካ እቲ ሃይማኖትካ ከምዚ ዝብለካ ስለ ዝኾን። ንምንታይ ኣነ ክርዳእካ ዝኽእል? ለኣኖ ነቲ ናተይ ኣፅኒዐ ስለ ዝሕዞ ኣነ መፃወቲ ኣይኮነን እዚ፣ ኣይክጃምለካን እየ፣ ዋላ ንካልኦት እውን ክሕጎስለይ ዶ ገለመታት ኢለ ነቲ እንታይ ዝበሃል ናተይ ኣየሕስሮን እየ። ነቲ ናተይ ዘሎ ክብርታትን ነቲ ናተይ ዘሎ ናይ ሃይማኖት እንታይ ዝበሃል ጉዳያት ኣየሕስሮን እየ ኣነ። እስኻ ድማ ኣብቲ ናትካ ያኒ ፅቡቅ ጌርካ ክትሕዞ ከለኻ ዋላ ንዓይ እንታይ ዝበሃል ያኒ ተኸፍኣኒ ዋላ ንዓይ እንታይ ብዘይገድስ እንታይ ዝበሃል ናትካ ፅቡቅ ጌርካ ሕዞ። ለኩም ዲኑኩም ወልየ ዲን። እወ፣ ባረከላሁ ፊክ ሸኽ ኣቡ ሓኒፋ። እንሻኣላህ ወላ እታ ንእሽተይ ዘላ ኣይፍቀድን ማለት እዩ። ናትኪ ክሳብ ዝኾነ ወናኒ ክሳብ ንስኺ ዝኾንኩ ግዜ ንስኺ ኣብቲ ቦታ ብሃይማኖት ጉዳይ መፂኦም ኣብኡ ዝኾነ ዓይነት ኣሽሙ ክገብሩ ኣይፍቀድን ስለ ዝኾነ ንሕና ሃይማኖትና ይፍቀደልና ድዩ? ሙጃማላ ይድልይኒ ኣይ ቲንክ። ሓደ ሓደ ግዜ ንሕና እቲ ክብረት ናይ እስልምና ብኸምኡ እዩ ኢኻ እንተ ኣሽሙ ትገብሮ ማለት እዩ። ክብረት ካለካ ኣብቲ እስልምና ብኡ ይምፃእካ፣ በቲ ናይ ሃይማኖትካ ጉዳይ ሲ በቃ ሓደ ዓይነት ውሳነ ስለ ዘለዎ ብኡ ክትከይድ ኣለካ። ናይ ካልእ ግን ከምዚ ናይ መርዓ ኣለዎም ገለ ኣለዎም፣ እዚ ናይ ሕብረተሰባዊ ጉዳያት ግን ክትሕግዞም ትኽእል ኢኻ። ኣብ ሃይማኖት ግን ላ ማለት እያ። እዚኣ እንሻኣላህ ተረዲኣትክላ ተስፋ ገብር። ካልኦት ሕቶ ኣለኩም? ንሕና ተኸሪት እንዲና ናቶም ስለ ዝኾነ እቲ ገዛ እዩ ከዓ እቲ ቀንዲ ናቶም ስለ ዝኾነ። ኣይተረዳእኒ፣ እንታይ ኢልኪ? ንሕና ተኻሪት እንዲና እሶም ዋና ገዛ እዮም። ሕጂ ብኸምኡ ወላ ይኹኑ። ሽሙ ኮይንና። ንስኻ ተኸፍልላ ኣለኺ እታ ገዛ ክራይ፣ ካላስ። እወ። እዚኣ ማዕለሽ ኣይትፍቀድን ስለ ዝኾነት ይቕሬታ በልያ። ካብ ገዛ ውፁ ከይብልኹም ፈሪሕኪ? ላ፣ ገዛ ውፁ ተኢሎም ዋላ ሓንቲ ገዛ ምቕያር እኳ እዩ። እወ። ገንዘብካ ስለ ትነብር። ኣረዲኦም፣ ድሓር ኣረዲኦም ማለት ሲ ኣብ ናይ መርዓቶ ዝኸውን ፀገም የብሉን። ግን ሃይማኖታዊ ጉዳይ ግን ንሕና ኣብዚ መፂኦም ሕጂ ንኣብነት መስተ ሒዞም መፁ እንታይ ትገብሪ? ኣብኡ ክሰትዩኦም፣ ስዋ ክገብሩ ገለመለታት እንታይ ትገብሪ? ኣብ ገዛኺ ማለት እዩ። ስለዚ እሱ እዩ ዘይፍቀድ ትብልያ ማለት እዩ፣ ትነግርዮም። ባረከላ ፊክ። ሽኩረን። መስተ ተዘይብሎም ማይ ኢላትኒ፣ ማይ ኢና። ሓታ ሃይማኖታዊ እንዲ እሞ ኮይኑ እቲ ፀገም እኮ ኣብ ሃይማኖታዊ ስለ ዝኾነ እዩ። በዓላት ናይ ሃይማኖት ስለ ዝኾነ ሸር ኣይትገብርን ኢኻ ምስኦም። ሃይማኖታዊ በዓል ስለ ዝኾነ ዲናዊ ብዲን ስለ ዝኾነ። ኦኬ። ኣፅደቅ ጉዳይ ዘሎ እስኻ ከም ተቐበልካዮ ሚዛን ሓሰናትኩም። ኣላህ ይሰልም። እንታይ ኢልካ ኣቡ ሓኒፋ? ኩለና መጨረሻ። ኣፅደቅካዮ ማለት እዩ። ሕጂ ንስኻ ሕራይ ኢልካ ገለ ክተጓብዞም ክተብሎም ገለመታት ኣብኡ ገዛ ከፊትካሎም ገለ እንታይ ማለት እዩ? ንስኻ እኮ በዚኣ ኮይና በቲኣ ኮይና ነዚ ነገር እዚ ስለ ተቐበልካዮን ስለ ዘፅደቕካዮ እኮ ኢኻ ንስኻ እንታይ ዝበሃል ከፊትካሉ ዘለኻ ማለት እዩ። ያኒ ኢምካንያ ወይ ፍቓድ ሂብካ። ግን እዛ ነገር እዚ ኣይትቕበላን እንድሕር ኮንካ እዚኣ ዘላ ማለት እዩ። ኣብ ካልእ ኩሉ ጃምል ኣብታ ናይ ዲን ክትከውን ከላ ሙጃመላ ስለ ዘይብሉ ኣብዚኣ ኣይተሓዙለይ። እዚ እንታይ ዝበሃል ብዲነይ ስለተኾነ ዝተገደድኩ ኣነ ክቕበል ኣይክእልን እየ። ዳሕራይ ድማ ዋላ ገዛ ክራይ ኮይኑ ጠይብ እሳቶም እስኻ ከምዛ ዝብልካ ኣደምሶን ክራይካ እንዳኸፈልካ ሓንቲ ዝውንንዎ ነገር የለን ብዛዕባ ናይታ ገዛ ዝበሃል ኮንትራክት እኮ እዩ ዘሎ መንጎ መንጎ ዓቕዲ ኣሎ። ክሳብ እቲ ዓቕዲ ትኣል መንደቕ ዘይፈቃዶም ግን ኣኸኒ ኣብቲ ገዛኻ ሲ እዚኣ ክንገብር ኢና ገለመታት ኣይፍቀድን ኣይከኣልን። ናዓም ናዓም፣ ባረከላሁ ፊክ ሸኽ ኣቡ ሓኒፋ። ካልኦት ሕቶ ክህልወኩም ይኽእል እዩ ማድሪ። ስለዚ በዚኣ ወዲእና ኣለና ማለት እዩ። ኣይ ቲንክ ሕቶ ዘለዎ የለን። እንሻኣላህ ንዝመፅእ ዘሎ ሰሉስ ሕቶ ተለኩም ሕቶኹም ሒዝኩም ምፁ ንሰሉስ ማለት እዩ። ባረከላሁ ፊኩም። ምክንያቱ ቅልጥፍ ቅልጥፍ ኢልኩም እትው እትው ኢልኩም ተደይ ሓቲትኩም ኣብቲ ጫፍ ክንውድእ ከለና ስለ ዝኸውን ዘሎ ንሕና ሰዓታት የብልና ኢልና ክንዓፁ ኣለና ማለት እዩ። ሙባረክ እንታይ ኣለካ? ክሓትት ዶ? ዋላ ወዲኩም ኢኹም? ወላሂ ንዓኻ ጥራሕ ንበካ ሓንቲ ናይ መጨረሻ። መርሓባ። ናተይ ሕቶ ኣብ እዛ ናይ ረመዳን ናይ ጾም እንድያ። ቅድሚ ሕጂ ካብ ካብ ኤርትራ ዝወፃእኩሉ እዋን ማለት 2023 ኣብ ጉዕዞ ኣብ ሮመዳን ስለነበረት እታ ሮመዳን ኣይፆምክዋን ማለት እዩ። ሕጂ እሳ ከመይ ገብራ? ክሳብ ሕጂ እውን ቀዋሚ ዝሓዝኩ ዓዲ የብለይን፣ ካብ ዓዲ ናብ ዓዲ ስለ ዝኸይድ ዘለኹ ሕጂ ከመይ ክገብር ኣለኒ? ባረከላሁ ፊክ፣ ነዚኣ እንተነፅረለይ። طيب أبو حنيفة تفضل. እንታይ ብሎ ዑለማ ምስለካ ኣደምሶን፣ ከምኡ ድማ ንኩላትና እንታይ ዝበሃል ክኾነና፣ ደርሲ ክኾነና። طيب، من ارتكب يعني ذنبا أو إثما ناسيا أو جاهلا يعفى عنه، ومن ترك واجبا ناسيا أو جاهلا، طيب، لابد أن يأتي به. ካይፈለጠ፣ ረኣዮ፣ እንታይ ዝበሃል፣ ካይፈለጠ ሓደ ሰብ እዚ ነገር እዚ ክልኩል ከም ምዃኑ እንተ ደኣ ገይርዎ፣ ካይፈለጠ፣ ይፈልጥን ነይሩ፣ እዚ ነገር እዚ ክልኩል እዩ። ሓደ መስተ ሰቲ ይመፁ ሽዑ ኣዕሩኽቱ ይብልዎ፣ ኣንታ እስላማይ ደይኮንካን ኢኻ? እወ እስላማይ እምበር። እንታይ ደኣ መስተ ትሰቲ ኣለኻ? ክልኩል ደይኮነን? እውይ፣ ኣንታ ወዲ 40 ዓመት ክኸውን ገለሲ፣ ስብሓንላህ፣ ክልኩል ከም ምዃኑ ከማን ኣይፈልጥን ነይረ። ናይ ብሓቁ እንተ ደኣ ኮይኑ እዚ ኣብ ሓደ ቦታ እስልምና ጽቡቕ ገይሩ ተዘውተረሉ ዝኣመሰለ ቦታ ኣይኮነን ነይሩ፣ ኣይፈልጥን ነይሩ እዚ ነገር እዚ። ወላሂ ረብል ዓለሚን ስብሓነ ወተዓላ ዓፉ ኢልዎ። ናይዚ ኩሉ 40 ዓመት ዝኾን ሰተይ፣ ወላ 30 ዓመት ዝኾን ሰተይ፣ ወላ 10 ዓመት ዝኾን ሰተይ፣ ኣይፈልጥን ነይሩ እዚ ክልኩል ከም ምዃኑ። ጠይብ፣ ኣይፈልጥን እዚ ቁማር ክልኩል ከም ምዃኑ እዚ፣ ወይ ድማ ኣብታ እዋን እቲኣ ረሲዕዋ። ከምቲ እቲ ሰሓቢ መፂኡ ንረሱሉላህ ሰለላሁ ዐለይሂ ወሰለም ኢልዎ፣ ያ ረሱሉላህ፣ ኣነ ጾይመ እንከለኹ በሊዐ። ንምንታይ? ረሲዐዮ፣ እንታይ ዝበሃል፣ ኣብ ጾም ከም ዘለኹ ኢልዎ። ኸላስ ኣይትሸገር። ኢነማ ኣጥዓመከ ረቡከ ወሰቃከ። ረብል ዓለሚን ስብሓነ ወተዓላ ኣብሊዑካ፣ ረብል ዓለሚን ኣስትዩካ። ረሲዕካዮ ንስኻ ኣብታ እዋን እቲኣ ነዚ ነገር እዚ እንዳገበርካ እንከለኻ ሓራም ከም ምዃኑ ትፈልጣ ነርካ ዲኻ? እወ፣ እፈልጥ ነይረ ኣነ ክልኩል ከም ምዃኑ። ናጻ። በቲ ሓደ ሸነኽ ዝኾነ ዋጅብ ረብል ዓለሚን ዘውጀብዎ ናብ ኣስላማይ ረሲዕዎ ድዩ ኣይገበሮን? ኣብታ እዋን እቲኣ ረሲዐዮ ወላሂ እንታይ ዝበሃል ሓደ። ካልኣይ ኣይፈልጥን እየ ነይረ። ሕጂ ፈሊጥካ እዋን ተምፀን እተን ዝሓለፋኻ ዋ ሓሊፍካ እንዲዩ ከም ብሓድሽ ጀምር። ኣብ ኩፍር ዝነበረ ናብ እስልምና ክሳገር እንከሎ እቲ ናይ ቅድሚኡ ዝነበረ ኩሉ ተውባ ኢሉ ኻላስ ተቢሉ ማለት እዩ። ዋጅብ ኣስላማይ፣ ያኒ ስብሓንላህ፣ ያኒ ሙሉእ ኣስላማይ ማለት ሲ ኣብቲ ዝብፃሕ በፂሑ፣ ጠይብ፣ ጾም ወጂብዎ ውፈልጥ ከም ዝወጀቦ ጾም ግን ክጾም ኣይከኣለን፣ ብሰንኪ ናይ መገሻ ዶ ብገምዘ ነገር ኻላስ ኣይከልካን። ሽዑ ናይ ሽዓ ናይ ዘይጸምካያ ኣለካ ናትካ መመኽነይታ ኣብ ቅድሚ ረብል ዓለሚን ስብሓነ ወተዓላ ዓፉ ዘብለካ። ንምንታይ ኢኻ ዘይጸምካያ ሽዑ ዝበሃል ሕቶ ንኸይመጽእ። ግን ደኣ ኸኒ እዚአን ዕዳ እየን። ዕዳ ከም ምዃን ስለ ዝኾና እስኻ ወላ ሕጂ እኮ ኣነ ዘለኹዎ፣ እንታይ ዝበሃል ቀራረት የብለይን ወላ ተኾነኸ ኣይተደንጉዮ። ለኣኖ እዚኣተን ተሓንጊጥካየን ክትከይድ ኢኻ። እዚኣተን ኣይክተርፋን እየን። ሕጂ ኮይኑ ድሕሪ ዓመት፣ ድሕሪ 5 ዓመት እንተ ደኣ ናይ ብሓቂ እንድሕር ኮይኑ፣ ብዚኣ ሕጂ እውን ኣብ እዋን ናይ ረመዳን ንጓዓዝ ኣለኹ። እዋን ረመዳን ክኸውን ከሎ ካብ ሓደ ቦታ ናብ ሓደ ቦታ ኣይከኣልካን ክትጾመን፣ ግን ዕዳ እየን። ይጠራቐማ እየን ዘለዋ፣ ይብላ እየን ዘለዋ። ፈንስኻ ሕጂ ምስ ረብል ዓለሚን ስብሓነ ወተዓላ ትፈልጥን ኢኻ፣ መዓስ ኢኻ ትኸይድ ካብዚ ዓለም፣ መዓስ ኢኻ ትሞት፣ መዓስ ዝመውት ስለ ዘይፈልጥ፣ ዕዳ ሒዙ ካብዚ ዓለም እዚ ክወፅእ እንከሎ ገበ ዓቢ እንታይ ዝበሃል እዩ፣ እንታይ ዝበሃል እዩ፣ ከምዚ ዘፈራርሕ ነው፣ ዓቢ እንታይ ዝበሃል እዩ። ኣብታ ቀብሪ ኣለካ፣ ንምንታይ ኢኻ ዘይትጾምካዮ ገለ መታ ሽዑ ትቕጻዕ ትኸውን የውም ኣልቅያማ። ፈእንታይ ኣለካ ንስኻ? ጠይብ፣ ሓደ ዕድል ይደሊ። ብዝያዳ ኣብ ግዜ ክረምቲ ክኸውን እንከሎ መዓልቲ ሓፂር ስለ ዝኾነ ሕጂ ኢኻ ተብ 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 ኣቢልካ ረመዳን ከይኣተወ እንከሎ፣ ጠይብ፣ ያ እማ ኩለን ትውድአን፣ ያ እማ ብዝከኣለካ ካብኣተን ጠቃልል ብኢዝኒላህ ዓዘ ወጀል። እዚኣተን ዕዳ ስለ ዝኾና ኣይተርፋን እየን። ተሓንጊጥካየን መዋእልካ ክትነብር ኢኻ። ወላ ግዜ ተነውሐ ወላ እንታይ ዝበሃል የለን። فمن يعني ترك واجبا ناسيا أو جاهلا لا يعفى عنه። ኣይ ሙሳምሓ ዝበሃል የለን። ናይ ሓደ ዋጅብ ረብል ዓለሚን ዘውጀቦ ዝገደፈ፣ ሰላት ነይረኒ ኣነ ዘይሰገድኩ፣ ሰግዶ ኣለካ፣ ክትቀድዮ ኣለካ፣ ጾም ኣለኒ፣ ተሓንጊጥካ ኢኻ ትኸይድ ንስኻ፣ እዚኣተን ኣይተርፋን እየን። ስለዚ ሲ ካብ ብሕጂ ደኣ ተጓይኻ እንሻኣላህ ተዓላ ንዓኣተን ያእማ ትውድአን ያእማ ተቃልለን እንሻኣላህ ብኢዝኒላህ ዓዘ ወጀል። ረብል ዓለሚን ሓገዝን ጥዕናን ዓፍያን ይሃብካ እንሻኣላህ ተዓላ እዚታት ኩሉ ክትፍጽሞ። طيب، بارك الله فيك። ተረዲእካ ኣሎ ሙባረክ? جزاكم الله خير ሼክ። الله يسلمك። بارك الله فيك። እምበር ክቡራት ተኸታተልቲ ናይ ሎማዓንቲ በዚ ክንውድእ ኢና። ግዜ እውን ከይድና ኣሎ ማለት እዩ። እንሻኣላህ ሰዓት 2 ስለ ንጅምር ሓደ ሰዓት ሙሉእ ጌርና ኣለና። ሕቶ ዘለኩም ንዝመጽእ ዘሎ ሰሉስ ክትሓትዎ ትኽእሉ ኢኹም ንሸኽ ኣቡ ሓኒፋ። ናይ ሎም መዓልቲ ግን በዚ ንውድእ ማለት እዩ። ሽኩረን ኣቡ ሓኒፋ፣ ጀዛከላ ኸይረን ነቲ ክሳብ ሕጂ ምሳና ዝጸናሕካ። እንሻላ ዝመጽእ ዘሎ ሰሙን ከዓ ምሳና ክትከውን ማለት እዩ። ስለዚ እንሻላ ክሳብ ንራኸብ ዝመጽእ ዘሎ ሰሙን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። بالعلم ننور دنيانا وننال الأجر لأخرانا. الدين إلى العلم دعانا، بالعلم يكون العظماء. بالعلم ننور دنيانا وننال الأجر لأخرانا. الدين إلى